ባባ፣ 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 ጽናሕ ባ። ኣንታ ባባ፣ ቀይሕ ተወሊዑ እናረኣኻስ ትሰግር? ዜብራ እንዲ፣ ቀዳምነት ንኣጋር እኳ እዩ። ባባ፣ ኣብ ሴማፎሮ ቀዳምነት ንኣጋር ዝበሃል ነገር የለን። ሕራይ፣ ሕራይ፣ ሕጂ እንታይ ኮንኪ? እንታይ ኮንኪ? ምሽ ደሓን ኣዴኺ ደሓን ገዲፈያ፣ እንታይ ኮይና? እንታይ ኣጋጢምዋ? ባባ፣ ደሓን ዲኻ? ኣነ ዳ ደሓን እየ። ሓሲብ ኣልዕል ኣቢሎም እዮም ዝብለኪ ኣለኹ። ንዓይ፣ ኣነ ብዙሓት ጸላእቲ እኮ እዮም ዘለዉኒ። ደዊሎም ድዮም፣ ደዊሎም ድዮም? ኣቦኺ ሰኺሩ ሓሚሙ ወዲቑ ገለመለ ኢሎምኺ? እዋ። እዛ ከምዚኣ ኢሉ ዝደወለ ኸኣ ፈሊጠ ኣለኹ። ሰለሙን ሓዊ ዓይኑ ወይ ከኣ ብርሃነ ኣኼስ ወይ ከኣ ባባ፣ በስመ ኣብ በል በጃኻ። እዋ። ወይለይ፣ እሞ ተጸልዩ ዓቢዱ ኣቦኺ ጨርቂ ደርብዩ ስቕ ኢሉ በይኑ ይዛረብ ኣሎ ድዮም ኢሎምኺ? ደሓን፣ ደሓን፣ እንታይ ከም ዝገብር እኮ ጠፊኡኒ ዘሎ። ኣነ እኮ እንታይ ከም ዝገብር ጠፊኡኒ ዘሎ። ባባ፣ ከምዚ ትብሎ ዘለኻ ዝበለኒ ወላ ሓደ ሰብ የለን። እሞ እንታይ ደኣ ደሊኺ ብንግሆ ንግሆ ምድሪ መጺኺ? ባባ፣ ህድእ በል፣ ኣነ ብናተይ ጉዳይ እየ መጺኤካ። ምኽሪ ወይ ገንዘብ ክትህበኒ ደልየ እየ መጺኤ። ኦፍ፣ ዋይ፣ ኣቲ ልዋም ጓለይ፣ ኣቲ ልዋም ጓለይ። ኣይ፣ እሞ ሕጂ እንድየ መጺኤ ደኣ፣ ገዛ ከለኹ እንታይ ኾንኪ ከምኡ ዘይትብልኒ? መዓስ፣ መዓስ ባባ? ለይቲ ብድቁስና ኣቲኻ፣ ንግሆ ደቂስና ከለና እንዲኻ ትወጽእ። መዓስ ረኺበ እሞ ኣነ ከምኡ ክብለካ? እሞ ዓቢ ነገር ኣይኮነን ማለት እዩ እምበሪ፣ ነዴኺሲ ባባ ምስ መጸስ ኣተስእኒ ምበልክያ። ንዓ ደኣ እሞ ከመይ ገይረ ከምኡ ክብላ? ንሳ እኮ ኩሉ ግዜ ምሸት ሰብኣይ ሓሚሙ፣ ሰኺሩ ወይ ሓሪቑ ክመጽእ ስለ ዝኽእል፣ ወላ ሓንቲ ኣይትሓቶን ኢኻ እያ ትብለና። ከመይ ኢለ እሞ ከምኡ ክብላ ኣነ ንዓ? ሕራይ፣ ሕራይ፣ ሕጂ እንታይ ኢኺ ደሊኺ? እንታይ ኢኺ ኮንኪ? ስማዕ ባባ። እወ። ኣነ ብኣይቲ ከም ዝተመረቕኩ ትፈልጥ ኢኻ። እፈልጥ እወ። ግና ናይ ምሁራኺ ምምራቕ፣ ናይ ወለድኺ ምረቓ፣ ዋላ ሓንቲ ክጠቕመኪ ኣይረኣናን። ሕጂ ገንዘብ ዲኺ ደሊኺ? እንታይ ኢኺ ደሊኺ? ባባ፣ ኣነ ክሳብ መዓስ ኢኻ እሞ ንዓይ ንኽዳውንተይ፣ ንቐለበይ ክኢልካስ፣ ንመዛወሪ ኢልካ ኸኣ ክትበኒ? እሞ እንታይ ደኣ ክገብር? ስራሕ ስጋዕ ትጅምርስ እንታይ ደኣ ክገብር እሞ? እንታይ ደኣ ክገብር? ክበኪ እምበር። ባባ፣ ስምዓኒ። ኣነ ክሳብ ሕጂ ደላይት ስራሕ እንድየ ነይረ፣ ግን ሕጂ ፈጣሪት ስራሕ ክኸውን ይደሊ ኣለኹ። ሕራይ ግን ጽቡቕ። እሞ ኣነ እንታይ ክሕግዘኪ? ጽቡቕ ባባ። እወ። ኣብዚ ሕጂ እዋን ዓለምና ናብ ዘመነ AI ኣብ ዝተቐይረሉ ዘሎ ግዜ፣ እሞ ኸኣ ብAI ጽቡቕን ሕማቕን ክትገብር ስለ ትኽእል፣ እሞ ኸኣ እዚ ነገር እዚ ምስ ናተይ ሞያ ስለ ዝተሓሓዝ፣ ሰሪሐ ኣብ ቀረባ እዋን ዝመልሰልካ ሓደ 50,000 ክትበኒ እደሊ ኣለኹ። ወይ! እቲ ልዋም ጓለይ ክንደይ ትደፍሪ? ነዛ 50,000ሲ ብቐሊል ስቕ ኢልኪ ዝንጥል ተብልያ? ካበይ ኣምጺአ ክበኪ? እንድዒ፣ ኣይፈልጥን'የ። ካብ ዘምጽኻ ኣምጺኻ ውሽጢ እዘን ክልተ ሰሙን ክትቅርበለይ ኣለካ። እዋይ፣ በሊ ደሓን ስሬኻ ብርእስኻ ኣውጻያ ካብ በልክኒ፣ ክፍትን እየ እምበር፣ ክፍትን እየ። ባባ፣ ፕሊስ ክፍትን እየ ኣይትበለኒ። ግድን ከምጻልኪ እየ በለኒ። ኣቲ ሕራይ በሊ፣ ሕራይ፣ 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 ኪዲ እዛ ጓለይ፣ ሕራይ። ኣነ እውን እዛ መዓልቲ ክጥቀመላ ክኸይድ በጃኻ ባባ። ሕራይ፣ ግድን ግን ካብ ዘምጽኻ ኣምጺኻ ኣምጻለይ በጃኻ ባባ። ሕራይ፣ እዋይ። እንታይ በሃል ወዲ፣ 50,000፣ 50,000። እዋ። እሞ እንታይ ደኣ ገለ ብልሓት ክሓስብ ኣለኒ፣ ገለ ብልሓትሲ ክሓስብ ኣለኒ እምበሪ፣ ኣሃ፣ ነዚ ተስታይ ብዕራየይ ሓንጣል ክድውለሉ ኣለኒ። ሲ ክትስሕቂ ኣለኺ። ብግርማይን ብቁመናይን በቲ ሃነን ዘብል መልክዐይን ዲኺ ተገሪምኪ ትስሕቂ ዘለኺ? ወሪዱካ ትደልዮ ምዝንጋዕካ ድዮም ዝበሉ መሳሎ። ኣባህላኺ? ኣበሃህላይ ደኣ ዓንተወ እቲ ድቪዛ ካብቲ ውሽጢ ሽቓቕ ምስ ረኣኽዎስ፣ ዋእ፣ ሰተ ደኣ እንተኾይኑ እዩ ድቪዝኡ ብዚ ሽቓቕ ረሲዕዎ ከይዱ ኢለ ክሓትት እናሓሰብኩስ፣ ሽዑ ንስኻ ኣብቲ ውሽጢ ድቪዛ ኾንካ ክትዛረብ ምስ ሰማዕኩኻ ሰንቢደ። ብስሓቕ ክርትም። እዚኣ ኣስተያየት። ዋ። ንስኻትኩም ከ እንታይ ኮንኩም ትስሕቁ ኣለኹም? ኣነ እኮ ዓናን ከመይ ዝበልኩ መንእሰይሲ ዝተሰጥሐ ድቪዛ እየ ድመስል። ባዕልኻ፣ ባዕልኻ ከማን ትብል ኣለኻ። ዋ! ካብ ከምዚ ናትኪ ዘይተመዓራረየ ናይ ጡጥ ፍርናሽ ዝመስል ነብሲ፣ ከምዛ ናተይ ቅጥኒ ተዋጻኒ። ምሽ ዶ? ከምዚ ናተይ ነብሲ እሞ ኸዓ ተማህሊልካ ከማን ኣይትረኽቦን ኢኻ። እዋይ! በሊ እዛ ናትኪ ነብስስ ከይትመጸካ ኢኻ ኣዝግዮ ኢልካ ትምህለል። እዚኣ ስለ ዘይትርከብ ኢኺ ከምኣ ትብሊ ዘለኺ። ወይለከ ደሃብ ኣዲኣ እየ። ቀደም እሞ በይትፈልጥኒ ንስኺ። ስጋይ ናብ ደቀይ ፋሕ ስለ ዘበልክዎ እምበር፣ ቅድሚ መርዓይ ፋፋ፣ ድሕሪ መርዓይ ከኣ ላፋ። ሓቂ ኣላ ማማ ደሃብ። ኣነ እውን ኣብዚኣ ኮይነ ክርእየካ ከለኹሲ፣ ሰተ ዘይኮንካ ብኤኣይ ተሰራሕካ ሮቦት ኮንካ ኢኻ ትመስለኒ ጸኒሕካ። ሓራም ዓለይክ ያ ሚካል። ያዕኒ ክንዲ ሰተ ዝመቕጣኑ ሮቦት ኣሎ? ዋይ ዑስማን ከኣ። ሎሚ ደኣ እሞ ሳላ ኤኣይ እንታይ ተሳኢኑ? ድላይካ ቅርጺ ዘይኮነስ ንድላይካ ዝመስል ሰብ ከማን ሮቦት ይስራሕ ኣሎ። ዋይ ኣንታ ነዛ ባሕትስ ኣብ ክንዲ ብእልልታን ብስሓቕንሲ ብኤኣይ ክትምስስዋ ጸላኢና ኤኣይ ይበል። ዋ ኣቲ ማማ ደሃበይ፣ ኤኣይ ማለት እኮ ቃንዛን ኣውያትን ዘይኮነ ኣርቲፊሻል ኢንተለጀንስ ማለት እዩ። እዚ ማለት ከኣ ሰብ ዝሰርሖ ብልሒ ማለት እዩ። ያ ጀማዓት ልኬር፣ እዚ ማማ ደሃብ ዝበለቶ እኮ ብሓደ ወገን ሓቂ እያ። እዚ ኤኣይ ያዕኒ ሰብ ዝመሃዞ ብልሒ ኣብ ክንዲ ኢልና ንጽውዖ፣ ሰብ ንኸጥፍእ ዝተማህዘ ብልሓት ኢልና ክንጽውዖ ይምረጽ ያዕኒ። ከመይ ማለትካ እዩ ዑስማኒኖ? ንሰብ ዝቐትሉ ሮቦት ይስርሑ ኣለዉ ማለትካ ድዩ? ኣይዋ ዳርጋ ከምኡታት እዩ። ከምኡ ኢልካ እባ መደምደምታ ኣይትሃብ ዑስማን። ኤኣይ እኮ ሕልኽልኻት ንዝበዝሖ ስራሕ ኣብ ምስላጥ ካብ ሰብ ንላዕሊ ውጽኢታውያንን ኣፍረይትን ምዃኖም እዩ ዝዝረበሎም። ልክዕነት ኣብ ስራሕ እንተመጺኻኸ መን ክወዳደሮ? ብቕዓት ብመንጽር ቅልጣፈን ዋጋን እውን ዝለዓለ እዩ። ለለን ኣዝን ጽቡቕ ኣለኽን። ዋላ ብሕታውነትከ፣ ማለት ፐርሰናላይዜሽን፣ ብፍላይ መሃዝነት ከኣ እሞ ዝቐለለን ዝለዓለን እዩ። ኣሃ፣ ሕጂ ኣባህላኹምሲ ብኤኣይ ዝተሰርሑ ንዓይ ዝመስሉ ሮቦት ኣለዉ ማለት ድዩ? ወኬፍ ኣይህልውን ያ ስቲ። ጠብዓን ርኢኻ ኣለኻ፣ ካብቲ ፋብሪካ ናይ ኤኣይ ወይ ናይ ሮቦት ርኢኻ ኣለኻ፣ ከክንዳይ፣ ከክንዲ ሄለን ምሽ ትገዝእ፣ ወባዕዲን ከክንዳኻ ከኣኒ ከም ሞቕሺሽ ይህቡኻ። ዋይ ወደይ፣ ሓሻካ እምበኣር ንመመልኢ ኢኻ ተፈጢርካ። በቃ፣ ኣክንዲ ፋሕ ኢልካ ሰብ ስራሕካ ምስራሕ ተኣኪብካ ከም ወኻርያ ኪኪኪኪኪ ምባል ሓይሽ። እዋይ ሓንጣል ዓርከይ ዝረኸቦ። ወይለከ ሓሳዳትን ሓሰውትን ሮቦት ከተሰርሑ እንዴም ኣታ። ተኸዲ እስኪ፣ ኺድ፣ ኺድ ርሓቕ። እንታይ ኣፈይ ከኣ ትደሊ እንታ? ማንጢስ፣ ናይ ውሽጢ እርሳስ። ከም ስፓጌቲ ባጠለ ከይኩልሰካ። ከይኩልሰካ? እዋ፣ እሞ ማማ ደሃብሲ ሓቃ እያ። ሮቦት እምበር፣ ካብ መዓስ ደኣ እያ መስፍን ሰብ ይኹልስ? ሕጂ ተደርብሽ ክትበርህ። ሸራፋት ኣስናኖም ሮቦት እሞ ዘየለዉ። ኣሃ፣ ንስኻትኩም ደኣ ጸጊብኩም እንዲኹም። ዋ፣ ኣነ ሰብ ፍጡር ክንሰይሲ ሮቦት ኢልኩምኒ? መስፍን፣ ዋ፣ ሮቦት ምዃን ደኣ ኣበይ ክትረኽቦ? ሮቦት እኳ ሕልኽላኻት ኣብ ምፍታሕን ስራሕ ኣብ ምስላጥን ልዕሊ ሰብ እዮም። ኣነኸ ሕልኽላኻት ኣይፈትሕን? ስራሕ ኣየሳልጥን? ከምኡ ማለትኪ ዲኺ? ወሪድካ ግን ሕልኽላኻት ኣብ ምፍጣርን ሰባት ኣብ ምብትታንን ግን ዝወዳደረካ የለን። እዋ። ሄሉ፣ ኣይትጋገይ እባ። ሓቅኺ ጓለይ። መስፍን ደኣ እሞ ሓሲኻ ሰባት ኣብ ምግርጫውን ምትላልን ምድንጋርን ከ መን ክኽእሎ? ወይለ፣ ንስኻትኩም ደኣ ጸጊብኩም እንዲኹም ዘለኹም። ጽንሑ በሉ፣ ክንረአ ኢና። ጠፋእና በሉ። ዋይ፣ ወላ ሓንቲ ይገብርኒ። ነይ ንሓወቦይ ክነግሮ። እንታይ እሞ፣ ሚካል ከኣ ነታ መስፍን ዝተኮሳ ሚሳይል፣ ጸረ ሚሳይል ጌራ ኣብ ህዋ ከላ በጣዕ፣ በጣዕ፣ በጣዕ ኣቢላ ተንክላ። ሓደርካ ሓንጣል። መርሓባ፣ መን ኢኻ? ኣንታ ሓንጣል ተገደሰልና እባ። ዋይ፣ ሳፍንቲ ዲኻ ዘይረኣኹኻ? እንታይ ክሰምዓካ? ኣንታ ሓንጣል ሓወይ፣ ሓንቲ ነገር እንዲ ክልምነካ ደልየ። እንታይ ንሱ? ዋ፣ ማለትሲ ኣብ ዓመት ዝምለስ ልቓሕ ደልየ። ልቓሕ ኣይተስምዓኒ። ዋ፣ ዓመት ትጸንሕ ዘይትጸንሕ ዘይተፈለጥካስ፣ ሙሉእ ኣብ ዓመት ክትብል? ዋ፣ ኣንታ ሓንጣል፣ ምስ 10 ሚእታዊት ወለዱ እኮ እዩ። ሕራይ ክንደይ? ደሓን እየን፣ 50,000 እየን። ኣይሰማዕኹዋን። ዋ፣ እዛ ሓንታ እንታይ ስማዕ ዳ ሰሚዕካ፣ ን50,000 እብለካ ኣለኹ። ኣይሰማዕኹዋን እሞ ኣይሰማዕኹዋን። ዋ፣ እዛ ሓንታ እንታይ ኢኻ ትዛረብ ዘለኻ? 50,000 እንደ እብለካ ዘለኹ እሞ። ን50,000ስ ደሓን ክትብሎ? ኣታ 50,000 ንዓኻ እሞ እንታይ ኢና እታ ሓንታ? ካብ ሓንቲ ኣጉዶ ርኢኻ ሓንቲ ሳዕሪ ከምዚ ምጉዳል ማለት እንዳኣሉ። ምዃኑ ሓቅኻ ኢኻ፣ እዛስ ሓቅኻ። እንታይ እሞ ክገብር? ወጻኢታት እንዲ ዓቕለይ ጸቢቡኒ። ናይ ምንታይ ወጻኢታት? ናይ ምንታይ ወጻኢታት? ናይ ግብሪ፣ ናይ ማይ፣ ናይ ልጄ፣ ብዓቢኡ ኸኣ ናይ ሰራሕተኛታት እኮ ተጸሊለ እኮ እየ። ብዛዕባ ናይ ሰራሕተኛታት እሞ ሓደ ዓቢ ፍታሕ ረኺበልካ ኣለኹ። እንታይ ፍታሕ? ሕጂ ንግዚኡ ዑስማንን ለምለምን ጥራይ እዮም ዘድልዩኻ። እቶም ካልኦት ከ? ስማዕ ዶ፣ ሓደ ንዱባይ ዝመላለስ ነጋዳይ ዓርከይ ኣሎ። ክልተ ሮቦት ተማልኣልና ክንብሎ ኢና። ሮቦት? እወ፣ ሮቦታት ክልተ፣ እዚኦም ናይ ኩሎም ሰራሕተኛታት ይሽፍኑልካ እዮም። ሮቦትስ ንዓማዊል ከስተናግዱ? እወ። ዋ፣ ኣንታ ሓንጣል ድሒርካ እባ ኢኻ ዘለኻ። እወ፣ ዓለምና እኮ ሪኢኻ ኣለኻ፣ ብኤኣይ እያ ትምራሕ ዘላ። ደሓር ደኣ እሞ ኤይ ኣይ ኤይ ኤይ ከይተብለኒ። ስምዓ ኣይትብልን ኢኻ። ሳላ ኤኣይ እኮ ኩሉ ስራሕ ቀሊሉ እዩ። ብግምጣሉ ከኣ ሪኢኻ ኣለኻ፣ ሰባት ከኣ ስራሕ ስኢኖም ከኣ ክሽገሩ ንርኢ ኣለና። ፍጹም፣ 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 እዚኣስ ፍጹም ኣይትኸውን። ኣንታ ሓንጣል ስምዓኒ ዝብለካ ዘለኹ፣ ሰራሕተኛታትካ እኮ ጠጊቦም እዮም ዘለዉ። ካብ ዝሰርሕዎ እኮ ደሽካዕልዎ እዩ በዚሑ ዘሎ። እዚኣ ተዋጸካ እብለካ ኣለኹ። ናይ መሳፍንቲ፣ ወኸመይ ኢለ ኣብ ዓድና ዘይተኣታቶ፣ እስከ ኢለ ኣነ በይነይ ይገብሮ፣ እዚኣ ፍጹም ኣይትኸውን። እሞ ኣብዚ እንዲ ዘሎ እቲ ብልጫ፣ ንስኻ ስለ ዝኾንካ ፈላሚ፣ እዚ ሰብ ከኣ ርኢኻ ኣለኻ ሓድሽ ነገር እንዲ ዝፈቱ፣ ኩላ ዓሚል ርኢኻ ግልብጥ ኢላ ናባኻ ክትመጽእ እያ። ኣየድልንን እየ ዝብለካ ዘለኹ። እዚኣስ ፍጹም ከለቅሓካ ኢልካ ዝመሃዝካያ እምበር ፍጹም ኣይትኸውን። ሃባ ኢድካ ክብል ኖ፣ ኖ፣ ግዜ ዘይመሃልካ ግደፎ እንዶ። ሕጂ ሰላ ሓቂ ካብዚ ኦፊስ ትወጸለይ ዲኻ ኣይትወጸለይ? እሞ ኣይተለቅሓኒ? ኣይትሕሰብ። እዋ። ከይትደግማ። ኣንታ ግደፍ። ኣይትሕደግሞ። ጽናሕ በል ደሓን። ኣይ፣ ኣይ ከብለካ እየ። እንታይ ኢልካ? ዋላ ሓንቲ። ሕራይ ኪድ ኤኣይ። ንሓንቲ ሃንጎሪማ። እዛ ዘምጻኻያ ናይ ሰራሕተኛታት ርኢኻ ሮቦት ጽብቕቲ እንድያ፣ ግና እንታ ፈገር ንስኻ ንዓኻ ዕጭ እምቢ ኢልካ እታ ኣምጺኻ ዘለኻ ሓሳባት ብዘይ ናይ ድለላ ወጻኢታትሲ ባዕለይ ከተግብራ እየ ክርእየካ። ናይ ጥራይ ንደላሎሲ ከማይ። ወረ ዝኸፍአ መጺእና ኣሎ። ነቲ ኤኣይ ናይ ሓደ ስነ-ጥበባዊ ድምጺ ትህቦ እሞኒ፣ ግጥሚ ጌርካ ዜማ ስርሓለይ እሞ፣ ብናተይ ምስሊ ናይቲ ውሩይ ስነ-ጥበባዊ ድምጺ ጌርካ ኣድርፈኒ እንተ ኢልካዮ፣ ከምኡ ገብረልካ። ከመይ ማለት እዩ ጓለይ እዚ ደኣ? ማማ ደሃበይ ከምዚ ማለት እዩ። እስክልኪ፣ እስክልኪ። ኣብሊጸ ዝርያ ብርሃን ናይ ገዛና ምኽሪ ርእይተ ኣደያ ኣደያ ምኽሪ ርእይተይ ብርሃን ናይ ዓንቸ ድዩ ዋላ ጻዕዳ ይደርፍ ደሎ? ኤኣይ ማማ ደሃበይ። ገደደ ኣብ ደይ ዳስካ ሰለል ብደይ ኩተኻ ወለል ድበሃል ደኣ እዚ ድዩ? ኣንቲ ትማሊ ታክሲ ተሰቒለ ንገዛና እንዳኸድኩስ ኣብቲ ውሽጢ ታክሲ እኮ እዩ ፍክሪ ህሱም ፍክሪ ትኡም ፍክሪ ህሱም ድብል ነበረ። እዚኣቶም ሓጻዊ እንድዮም። ኣነ ኸኣ ሰብ መሲልኒ። በሉ ዋናታት ከይሰምዕዎ ኣጥፍእዎም፣ ዞም ደቂ ኣጥፍእዎም። እዚ እሞ ሸለል ኢልካ ዝረአ ጉዳይ ኣይኮነን። ብፍላይ ኣብ ስነ ጥበብ ዓቢ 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 ዕንወት እዩ ከውርደልና። ስለዚ ንሕና እውን እንተዘይሰማዕናዮ እዩ ዝሓይሽ። ማላኪን እዚ ኤኣይ ያዕኒ ሰብ ሰርሖ ብልሒ ምዕባለ እኳ እንተለዎ ጎድናዊ ሳዕቤን ከኣ ኣለዎ ይበሃል ሚካል። እዚ ከመይ እዩ? ኣብ ሚካል ከይበጻሕካ ኣነ ዘይምልሰልካ። ኣብ ርእሲ እዚ ኩሉ ክንብሎ ዝጸናሕና ስራሕ ብሮበት ተተባሒቱ ሽቕለት ኣልበውነት ከኣ ይሰፍን። ዋ። እወ፣ ወረ ካልእ እውን ምጥሓስ መሰል ብሕታውነት ዝበሃል እውን ኣሎ። እዚኣ ደኣ ከመይ ማለት እያ? ሰባት ዘይበልዎን ዘይገበርዎን ዘይወዓልዎ ፍጻሜታት ብናይ ኤኣይ ቴክኖሎጂ ተጠቂሞም ድምጽን ምስልን ቀይርካ ኣብ ምዝርጋሕ ስም ሰባት ምጥፋእን ምንጻልን። ሮቦት ድማ ሰባት ስለ ዘይኮኑ፣ ሓልዮት ኮነ ስምዒት ስለ ዘይብሎም፣ ኣብቲ ዓጢቖሞ ዘለዉ ኮምፒውተራዊ ዕጥቂ ገለ ጌጋ ምስ ዘጋጥም፣ ኣብ ልዕሊ ደቂ ሰባት ዓቢ ዕንወት ከምጽኡ ይኽእሉ እዮም ማለት እዩ። ጠፋእና ኣታ ንሰብሲ እኳ በጃኻ በጃኻ ዑቕባ ማርያም ተበልካዮስ ይምሕረካ። ኣንቲ ንሓጻዊንከ እንታይ ኢልካ እንተለመንካዮም እዮም ዝምሕሩኻ? በጃኻ በጃኻ ዑቕባ ኣቦይ ሰይጣን ትብሎ። እወ፣ ሓደ ግዜ ሓደ ሮቦት ተጸሊሉ ተባሂሉ ኣብ ልዕሊ ዓማዊል ናይ ሓንቲ ትካል ዓቢ ዕንወት ኣስዒቡ ክበሃል ሰሚዐ ኣለኹ። ገደደ እሞ ናብዛ ዓድናስ ኣይምጽኣና። እንተሰዲዶምልና ከኣ ከክንዲ ሰብ ተግበሩልና። ኣሜን። ሰባት ስለ ዝመሃዝዎ ማለት ብሰባት ስለ ዝእዘዙ ኣብ ሃሳይን ኣዕናውን ነገር ከይውዕልዎም የፍርህ። ሓቅኹዎ። ዝተጨነቐ፣ ዘንጸርጸረ፣ ነብሱ ከጥፍእ ዝደለየ ሰብ እውን እኮ ናይ ኣጥፊእካ ጥፋእ ሜላ ክጥቀም ይኽእል እዩ። እዋይ! እዚኣ ከኣ ዝገደደት። ሕጂ በዓል ኣነስ ብምንታይ ንከላኸሎ ማለት እዩ? ካብ ኩሉ ካብ ኩሉ ኣዝዩ ኣስጋኢ ኮይኑ ዘሎኸ? ገለ ገለ ሮቦታት ነቲ ጽዒኖምዎ ዘለዉ ፕሮግራማት ባዕሎም ስለ ዘማዕብልዎም ንሰራሕቶም ከይተረፈ ክቐትሉ፣ ኣብ ልዕሊ ሰባት ድማ ዓቢ ዕንወት ከየምጽኡ የፍርሕ እዩ። ያ መኸውን፣ ሓቅኺ ዲኺ? እወ፣ ሓቂ ኣላ። ሓደ ሮቦት ተባሳጩ ሱሳይት ማለት ነብሰ ቅትለት ከም ዝፈጸመ ከማን ኣነ ሰሚዐ ኣለኹ። ኣድዮ፣ ሕጂ ሕማቕ መጺኡ። እዚ እዩ እቲ ናይ AI እቲ ዝኸፍአ ገጹ። ኣብ መጨረሽታ ደቂ ሰባት ባዕልና ንባዕልና ከይንተሃላለቕ ኣሰክፍ እዩ። እሞስ ደኣ መጠረሽታ ዓለም በጺሕና ዘይትብሉና? ኦኬ፣ ኣብ ምዕባለ እኮ ኩስታረ ከም ዘሎ ላዝም ነገር እዩ። ኣፍካ ኣልብሽነሉ። ጡፍ በላ፣ ጡፍ በላ እዛ ዝተዛረብካያ ኣንታ ቀጢን AI። ኣደይ ደሃብ፣ ካብ ከምዚ ዝበሃል ዘሎ ከልቢ ምሻን ገዲፉ ዋላ ይኸራለ የዋጻኒ። ዋይ፣ እዚኣ ተሰሊጣትኒ። ሰሓቢ እስኪ፣ ሰሓቢ፣ ሰሓቢ። ፎርሳ። ዋይ። እውይ፣ እዛ ጥቕስስ ኬፍ ዶ ኣለዋ? ክስእላ ዶ? ሳእልያ። እዛ ጥቕስስ ክትጽብቕ? ብጣዕሚ እያ ጽብቕቲ። ናይ ብሓቂ፣ ኣብ ኩሉ ኣብያተ ጽሕፈት ክትጥቃዕ እዩ ዝግባኣ። እወ፣ ኣነ ብጣዕሚ እየ ዝፈትዋ። ሓቅኻ እንዲኻ ባባ ሓንጣል፣ ከመይ ዘይትፈትዋ? እንታይ ደኣ ቪድዮ ዲኺ ተልዕልያ ዘለኺ? ኖ፣ ኖ፣ ብጅ እንዳበለት እምበር ኣብያትኒ። ማማ ኣስመረት ከላ ዶ? ኣስመረት ስቕ ኢላ በጃኺ። ዋእ፣ ኢዳ ስቕ ኢላ ትኸውን። ጽምዋ ቀቲላትኒ። ዋእ፣ ኢሂ ጌሻ ድያ? ኣንቲ እታ ኤልሳ ጓልና ሲ ናፊቐኪ ናብ ዩጋንዳ ሕለፊ ኢላታ ከይዳ ሲ። እሂሞ። ንኽልተ ሰሙን ኢላ ዝኸደት ነትልካ ሕጂ ወርሒ ኣሕሊፋ። ዋእ፣ እሞ ተጋግያ። ተጋግያ ጥራይ። ኣነ ብዘይ ብኣ ዘይኮነለይ ስቕ ኢልና ኣብቲ ገዛ ዝጓራፈት እምበር ኣነ ንሳ ተጌሻ ሲ ይብለኪ ኣለኹ። ክናፍቓ ጉዳ። ዋእ፣ ሓደ ወገን ተናፍቖ እሞ እንታይ ትርጉም እዩ ዘለዎ? ከምኡ እባ ኣይትበሊ። ንሳስ ብዘይ ብኣይ ዘይኮነላ። እታ ጓልና እያ ስቕ ኢላ ጽንሒ፣ ቀኒ ቁሩብ ትጽንሒ ኢላታ ኮይነ ትኸውን እምበር ንሳሲ ይብለኪ ኣለኹ። ኣማን ቀልባን ምሳይ እያ። ዋይ። ኣንታ እዚ ባባሲ፣ ምስ ሓንጣል ዓርከይ ጽንሒ ኣይደንጉየክን እየ ኢሉንስ፣ ደንጉዩኒ እምበር። ኣቦኺ ደኣ መዓስ ቆጸራ ክብር? ድለላ ተሰሚዑሲ ይብለኪ ኣለኹ። እቲ ኣምላኽ ርእየ ከለኹ ነዚ ኣካላትና ከም ዘይመላለኦ ገይሩ ሰሪሕዎ እዩ እምበር፣ ሓንቲ ኢዱ ወዲቓ ከላ ገዲፍዎ ናብታ ናይ ድለላ ቦታ እዩ ዝኸይድ። እዋይ ኣገላልጻ። እሞ ሕጂ ረሲዐኪ ዲኻ ትብለኒ ዘለኻ? ይናይ ደኣ ደውልሉ ኣሎ። እዋይ ረሲዐኪ ዶ ናብ ናይ ድለላ ቦታ ከይደ ክብለኪ እዩ ወይ ድማ እዋይ ግፋ ኣቢለ ረሲዐክስ ገዛ እንድየ ኣትየ ተዘይልኪ መልሓሰይ ይቁረጽ። ደዊለሉ እንዴ ምቕባል ደኣ ኣቢኒ እምበር የልዕላ የለን። በቃ ንዓ ኣብታ ኮፍ ዝበላ ረሲዕዋ ከይዱ ኣሎ። እዋይ ደዊሉ ከማን። ሄሎ ባባ። እዋ ጽበየካ እንዴ ጸኒሐ ደንጒኻኒ። በቃ መጻኹ፣ መጽእ ኣለኹ። በሊ ቅልጥፍ ኢልኪ ጥራይ ክድዮ፣ ናብ ካልእ ከይከደ ዘይኣክም እዩ ይብለኪ ኣለኹ። እወ፣ እምበር ባባስ መልሓስካ ሓይኽካ እዩ ባባ ሓንጣል። እዋይ፣ ኣትኺዲ እንደ ደሓን። ኣብኣ ከማን ኣይትረኽብዮን። ኣንቱም ደቀይ፣ እዞም ተመራመርቲ ትብልዎም ዘለኹምሲ ጽንሕ ኢሎም ፈጣሪ ኢና ከይብሉ የስግኡ። ናይ AI ክዝክር ከለኹሲ ናይ ሓደ ሰባኺ ቀሺ ስብከት እያ ትዝከረኒ። ዋ! ኣቦይ ቀሺ ኸኣ ብዛዕባ AI ተዛሪቦም። ዘይኮነ፣ ብዛዕባ ሓደ ብፍልጠት ዘቕቢበ እየ ኢሉ ዝሓስብ ሰብ እምበር። ናብ ባሕሪ ይኸይድ እሞ ናብ ውሽጢ ባሕሪ ጠሊቐ ናይ ኣምላኽ ኣፈጣጥራ ክመራመር እየ ኢሉ ኩሉ ዕጥቁ ዓጢቑ ክንቆት እናተበገሰ። እሞ ተነቒቱ ዶ ተተሪፉ? እቲ ርህሩህ ኣምላኽ እምበር መልኣኹ ሰዲዱ ድሒንዎ። ንሱስ ዝገብር እዩ፣ እከኣሎ እንድዩ። ብኸመይ? ሓደ መልኣኽ ሰብ ተመሲሉ ኣብቲ ገምገም ባሕሪ ኮይኑ ብሓንቲ ክንዲ ግናዕ ኢዱ ትኸውን ቆጽሊ ነቲ ማይ፣ ነቲ ናይ ማይ ባሕሪ ናብ መሬት ይጭንግዖ ስለ ዝነበረ፣ እቲ ተመራማራይ ከኣ ናብኡ ቅርብ ኢሉ እንታይ ይገብር ከም ዘሎ ይሓቶ። ኣየ፣ እንታይ እሞ መለሰሉ? ንስኻ መታን ከይትጥሕልሲ ነዚ ባሕሪ ናብ መሬት ጨንጊዐ ክውድኦ ደልየ ይብሎ። ዋይ፣ ዘይከውን። ንባሕርስ ንመሬት ክጭንግዖ፣ እሞ ድማስ ብክንድዚኣ ትኸውን ቆጽሊ። እቲ ተመራማራይ እውን ልክዕ ከምዛ ዝበልካዮ ኢሉ እዩ ሓቲትዎ። እሞ? ወረ፣ ዘይከኣል ክትገብር ትፍትን ጥዑይ ዲኻ? ኢልዎ። ወቲ መላኢኸ ኸ እንታይ ኢሉ መሊስሉ? ኣነ ዘይኮንኩ ንስኻ ኢኻ ዘይናይ ጥዑይ ሰብ ትሓስብ ዘለኻ። ምስጢር ኣምላኽ ክትፈልጥ ኢልካ ከይትመራመር። ዓቕምኻ ሕሰብ። ኢልዎ ተሰዊሩ ኢሎም ምሂሮምና። ጽቡቕ ገበሩ። ምስጢር ናይዛ ኣምላኽ ዝፈጠራ ዓለም ማንካ ዘየልዓለላስ ምስጢር ኣምላኽ ክፈልጥ ሓሲቡ። እሞ ኸዳ ብድሕሪኡ ኸ ቬትናሙ ተረጂዑ ዶ? ዋ፣ እንተ ዘይተረጂዑ ኸኣ ናብ ባሕሪ ዳኺዱ ብዓሳታት እከል። እሞ ሕጂ ለለስ መሲልኪ እንታይ ኣምጻእኪ? ከምቲ ዓሳ ዝጉርጉር ሓርገጽ ኣውጽእ ዝበሃል፣ ኣብ መጨረሽታ ደቂ ሰባት ባዕሎም መጥፊኦም ሰሪሖም ከይህልቑናስ የሰክፍ እዩ። ይስተረና። ኣንታ ብዕሉግ፣ ንስኻስ ምሕጫል ቆልዓ፣ እሞ ድማ ንጓለይ። እንታይ? ኮፍ እስከ በል። ኮፍ በል ጥራይ ኣይኮነን፣ ኮፍ ኮፍ ከኺደካ። እንታይ ኢኻ ኮንካ? ኣንታ ከይሓፈርካ ከ እንታይ ኢኻ ኮንካ ትብለኒ? ኣታ ሰብ ስነ ስርዓት ግበር ብለካ ኣለኹ። ስነ ስርዓት ዘይትገብር ተኾንካ እዛ ኦፊሰይ ግደፈለይ። ኣታ ንባዕልኻ ስነ ስርዓት ዘይብልካ ንስኻ ንዓይ ስነ ስርዓት ግበር ክትብለኒ? ንስኻስ ነዛ ሕጻን ቆልዓ ጽብቕቲ ኢኺ፣ ኣሽመረት ገይሻ እያ ዘላ፣ ተረድእኒ፣ ኣቦኺ ዘይሃብኪ ገንዘብ ክህበኪ እየ እንዳልካ ከተደናግራ? መን? ኣነ? ኣነ? ኣንታ ሓሳዊ ሎቕመኛ! ኣነ ገንዘብ ኣልየካስ እዚኣ ሒዝካ መጺኻ? ኣንታ ወረ ይሓፍርኒ፣ እዚ ዘይኮነ። እንካ፣ እንካ፣ እንካ ሞባይልካ ኣቲኻ ረእዮ። እንታይ እዩ ዝብለን ዘሎ? እንታይ እዚ? ረእዮ። ብታእሚ ጽብቕቲ ኢኺ። ኣነ ብታእሚ እየ ዝፈትወኪ። ኣስመር ስኽ ኢለ እየ በጃኺ። ሕጂ ጌሻ ስለ ዘላ ጸገመይ ተረድእኒ። ዝበልክኒ ክገብረልኪ እየ። በጃኺ ተረድእኒ። እዚ ኣነ ተዛሪበ? መን እዩ ከሲልዎ? ኣንታ ሕሱም፣ ኣንታ ርጉም ተንኮለኛ፣ እቲ ናትካ ክፋእስ እምበኣር ናብ ጓልካ ኣስጊርካዮ። ጓልካ ነዛ ጥቕሲ ክስእላ ኢላትኒ፣ ሕራይ ኢለያስ ከምኡ ክትገብር? እኳ እምበኣር ኣሚንካ። ኣይኣመንኩን። ኣነ ፍጹም እዚ ኣይተዛረብኩን፣ በንጻር ናይዚ እየ ተዛሪበ ይብለካ ኣለኹ። ስለምንታይ ከምኡ ገይራ? እንድዒ እንታ፣ ሕጂ ሓደ ምረጽ። ካብ ምንታይ እንታይ እየ ዝመርጽ? ኣታ እዛ ፍላሽ እዚኣ እንዳ ፖሊስ ወሲደ ንጓለይ ክዕምጻ ደልዩ ኢለ ክኸሰካ እየ። ብድሕሪኡ ክብረትካ ትወርድ፣ ብሕግኻ ትኽፈል። ኣንታ በጃኻ፣ እንታ በጃኻ መስፍን፣ በጃኻ ተረድኣለይ። እዚ ቃለይ ኣይኮነን፣ በጃኻ ተረድኣለይ። እሞ እንታይ ደኣ ናተይ? ኣነ ምስ ጓለይ ዝተመላለስኩ ቃል እዩ። ሕጂ ካልእ ማልእ ዘረባ ኣይደልን እየ። ከምዛ ዝበልክዋ ከይገብር እንተደሊኻ ድማ እተን 50,000 ሃበኒ ኢለካ ዝኸላእካኒ ሕጂ ብዛ ኢደይ እኮ ሃበኒ። ካበይ? ካበይ እሞ እንታ መስፍን ሓወይ ኣነ ዘይብለይስ ካበይ ከምጻልካ? እንድዒ ኣይፈልጥን እየ። እወ። ሕሰበሉ፣ ሕሰበሉ። እውይ ተጻዊትለይ፣ እውይ ተጻዊትለይ፣ ሕጂ 50,000 ካበይ ከምጽኦ? እውይ ተጻዊትለይ፣ እዛ 50,000 ሕጂስ ካበይ ከምጽኦ? እንታይ እየ ዝገብሮ? እንታይ እየ ዝገብሮ? እንታይ እየ ዝገብሮ? እንታይ እየ ዝገብሮ? ኤህ መስፍናየ ቅንዓልካ፣ እዛ ትገብራ ዘለኻስ ቅድሜኻ እባ ሓሊፋ ትጸንሓካ ትኸውን። ውይ! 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 ኢሂ ዳ ሓወቦይ፣ ደሓን ዲኻ? እንታይ ዶ ኮይነ? እንታይ ወላ ሓንቲ ኮንኩ፣ እንታይ ኮይነ? ኮንካ እምበር፣ ትኾንካ ዘይትኸውን። መን ነጊርኪ? መስፍን ነጊርኒ። እምበኣር ነጊርኪ፣ በሊ ክትፈልጢ ንሱን ጓሉን እዮም ተጻዊቶምለይ። ብዛዕባ እንታይ እዮም ዝጻወቱልካ? ነጊርኒ ዘይበልክን? እናሰሓቐ ክወጽእ ስለ ዝረኣኽዎስ ገለ ነገር ከም ዝገበረ እዩ ተረዲኡኒ እምበር፣ ወላ ሓንቲ ዝበለኒ የብሉን እኮ። በሊ ንሱ ይብለኪ ኣለኹ፣ 50,000 ኣለቅሓኒ ኢሉኒ። እምቢ ምስ በልክዎ ርኢኺ ኣለኺ? ነዚ ርኢኺ፣ ኣብ ዘይወዓልክዎ ገበን ክጠብሰኒ ኢሉ ነዚ ምሂዝዎ እዩ። ረይ፣ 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 ረይ። እዚ ሰብ ይሓስቦ፣ እዚ ሰብ ይሓስቦ። ብጣዕሚ ጽብቕቲ ኢኺ። ኣነ ብጣዕሚ እየ ዝፈትወኪ። ኣስመር ስኽ ኢለ እየ በጃኺ። ሕጂ ጌሻ ስለ ዘላ ጸገመይ ተረድእኒ። ዝበልክኒ ክገብረልኪ እየ። በጃኺ ተረድእኒ። ሓሲ ኣልዕል ኣቢሉ ይብለኩ ኣለኹ፣ ፍጹም ኣይተዛረብኩን ይብለኩ ኣለኹ። ንምንታይ ከዛርቦ? ብዛዕባኡ ከማን ዘይልዓልና ይብለኩ። እታ ጓል መጺኣ፣ ኣብዚኣ ባባ ደዊለሉ፣ ኣብዚኣ ጽንሕኒ ኢልኒ ኢላትኒ፣ ኢላ ጽንሒ ኢለ፣ እሳ ድማ ኣብዚኣ ኮላ ኸዓ ድውል ኣቢሉላ ምጽእ ኢልዋ ኸዓ፣ በቃ ከይደ ኢላትኒ፣ ኸዓ ባስታ። ዋላ ተዛረብ፣ እንታይ ዝጠቅም ዘረባ ኮይኑ ኢኻ? ሰብ ይዛረብ፣ ይምለሰሉ ድማ። ደሓር ከኣ ንሳ ናብ ኦፊስካ መጺኣ እምበር ንስኻ እኮ ገዛ ኣይከድካን። ወረ ኣነ ከምዚታት ኣይተዛረብኩን፣ ንምንታይ ክዛረብ? ዋላ ተዛረብ ይብለካ ኣለኹ። ምዝራብካ ዘይኮነሲ ንሳቶም ኣብ ልዕሌኻ ዝገበርዎ ውዲት እዩ ገበን። ምሽ? እወ፣ ሕጂ ኩሉ ነገር ተረዲኡኒ እንድዩ፣ ንመስፍን ደውለሉ። እንታይ ክብሎ? ኣብ ቤት ቁርሲ መጺኻ ንዓ ገንዘብካ ውሰድ በሎ። ዋ፣ ደሓር ከ ካበይ ክቦ? ደሓን ከምኡ ጥራይ በሎ። እሞ ምስ መጸ ኸ እዚ ካበይ ክቦ? ዋታ ሓወቦይ ዝብለካ ዘለኹ እንዶ ግበር። ንሰብ ጥራይ ኣይትንገረለይ እምበር፣ ንዓ መጺኻ ናብ ቤት ቁርሲ ገንዘብካ ውሰድ በሎ። ዋ፣ እቲ ቆልዓ ዘይትገድፈኒ፣ በጃኻ ግደፈኒ፣ እንዶ ግደፈኒ። ኣንታ ሓወቦይ ገድፈካ ዝብለካ ዘለኹ እንዶ ግበር። ኣይገብርን ኢኻ። ክትገብር ኢኻ። ሕራይ ኣረድእኒ፣ እንታይ ይገብር? ሕራይ፣ ጽን ኢልካ ስምዓኒ። ሕራይ። ኣዳሊኻለይ ዶ? ወዳልየልካ፣ ብስም መን ገብረልካ? ቸክ ድዩ? ካሽ የብልካን? ካበይ ከምጽኦ? እሞ ድማ 50,000። ኣንታ እሞ ዋላ ፍርቂ ፍርቂ ግበሮ። ኣንታ የብለይን እኮ እየ ዝብለካ ዘለኹ፣ ካበይ ከምጻልካ? ቀስ በል። ወሬ ሓፍርኒ፣ ውርደተኛ። ናትካ ከይኣክልሲ ንጓልካ ድማ ሕማቕ ትምህራ ኣለኻ። ደሓን እቲ ኩሉ ዝርኢ ኣምላኽ ይርኢ ኣሎ። ጥራይ ቀልጥፍ፣ ቀልጥፍ ጥራይ ኣፋንወኒ። ሕሱር፣ ሕሱር፣ ሕሱር። ሚካል፣ ንስኺ ድማ ከምኡ ጌርኪ? ከይስተርሲ ኣብ ኣደባባይ ኣውጺኺ ከተዋርድኒ? ስቕ በል ሓወቦይ፣ መን ከም ዝዋረድ ሕጂ ክትርኢ ኢኻ። ልማደኛ መታለሊ። መን? ኣነ? ዋ፣ ንዑ ደይኮንኩም ክትኣስርዎ መጺኹም? ክሳብ ሕጂ ዘይተፈለጥካ እዩ ዝመስለካ ዘሎ? ብናይ AI ቴክኖሎጂ ተጠቒምካ ብጥሕሰት መሰል ብሕታውነት ዘይጸዓርካሉ ገንዘብ ክትወስድ ደሊኻ? እማ ኣንዳ እንታይ ይፈልጥ ወሪዱኒ? መን ደኣ? እታ ጓለይ እያ ናይ AI ትምህርቲ ስለ ዝኾነትሲ ከምዚ ክግበር ይከኣል ኢላ እሳ ደፋፊኣትኒ። እውይ! ገበነኛታት እኳ ኣብ ነንሓድሕዶም ድንጋጸ ዝበሃል የብሎምን። እቲ ዓንተይ ንዛረበሉ ዝነበርና ናይ AI ጎድናዊ ሳዕቤን ርኢኹም ዶ? ናይ ሓወቦይ ድምጺ ወሲዶም ዘይበሎ ዘረባ ኣመስሪሖም ከታልሉ እኮ እዮም ፈቲኖም። እዋይ መስፍን ዝብሉኻ ሰብሲ፣ እታ መቓብርካስ እምበር ዶ ክትኳዓት እያ? ኣቲ ናህና ናይ ኳዓት ትበል እምበር ዝደኣ ኣበይ ክሪኦ? ኣታ መስፍን፣ ብረሃጽካ ዝብላዕ ስራሕ ብዙሕ እንከሎስ ነታ ክፉኣ ደሊኻ ትረኽባ? ያ መስፍን፣ ከላስ፣ ያኒ ነታ ንግዚኣ ትረብሓላ ጥራይ ኢኻ ትሓስብ ምሽ? ማል ሓራም ገንዘብካ ለኪምካ ከም ዝኸይድ ኣይትፈልጥን? ኣብ ዓለም ዘይግበር ነገር የለን። ኣብተን ብቴክኖሎጂ ዝማዕበላ ዝበሃላ ሃገራት ዓለም ዘዝተራእየ ሕማቕን ኣጸያፍን ተግባራት ናብዚ ንኸይኣትዉ ምክልኻል እጃም ኩሉ ዜጋ እዩ። ከመይ ዝኣመሰሉ ማለት እዩ? ኣብ ወጻኢ ሃገር ገለ ገለ ሕማቓት ሰባት፣ ሰባት ኣደናጊርካ ኮነ ዓንዚዝካ ብምስኣል ውልቃዊ መሰል ሰባት ብምግሃስ፣ ከምዚኣ እንተዘይጌርኩም ኣብ ሶሻል ሜድያ ኮነ ኣብ ሕጊ ከነቃልዓኩም ኢና እናበሉ ኣፈራሪሖም ተረባሕቲ ዝኾኑ ከም ዘለዉ ፈሊጥና ንጠንቀቕ። እወ፣ ከምዚ ከጋጥም ከሎ ከኣ ናብ ሕጊ ምኻድ ክንፈርሕ የብልናን። ምኽንያቱ ጉድጓድ መኹዓቲ እያ። እወ፣ ሕጊ ብመጀመርታ ነቲ መሰል ብሕታውነት ዝጠሓሰ እዩ ዝቐጽዕ። ኣብ ዝሃለወ ሃልዩ ድማ ተሓታቲ እዩ። ስለዚ ብመጀመርታ ከይንጋገ ምጥንቃቕ፣ እንተተጋጊና ድማ ናብ ሕጊ ምቕራብ ዘይምፍራሕ። ሕጊ ጽላል ኩልና እዩ። ልክዕ፣ እዚኣ ንኹላትና ኣገዳሲት ሓበሬታ እያ። እወ፣ ቀደም ምርኣይ ምእማን ይበሃል ነይሩ። ሕጂ ግን ምርኣይ ዘይምእማን ዝኾነሉ ግዜ ኢና በጺሕና ዘለና። ስለዚ ንጠንቀቕ። እወ ሕፍረት፣ እወ ሕፍረት፣ ምስ መዕበያኻ ጥፋእ ዝበሃል መርገም ደኣ ኣይከምዝን ድዩ? እዋይ ኣምላኽ ጥዑም፣ እታ ብርእሳ ዝተቐብረት ሓቅስ ብእግራ መሰስ ኢላ ተመስገን። መስፍን፣ ንዓ ቅረብ። ቀልጥፈና፣ ግዜ ኣይትቕተል። መስፍን፣ ንስኻ ንጓልካ፣ ጓልካ ድማ ነቶም መሻርኽታ ከተምጽኦም እያ። ንዓና ሕለፍ። እስማዒል፣ ንዓ ሕለፍ።